ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ቀዳም ብኣቆጻጽራ ለንደን ኦንታርዮ ኣብ ሰዓት 1ን ፈረቓን ክሳብ ሰዓት 2ን ፈረቓን ድሕሪ ቀትሪ ንሓደ ሰዓት ይፍኖ። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ክቡራት ተኸታተልቲ፣ ኣብ ናይ ሎሚ መደብና እቲ ቋንቋ ህግደፍን ትርጉማቱን ክንቅጽሎ ኢና። ሎሚ ኣድሚቕና እንርእየን ካብ ቋንቋታት ክብርታትና፣ ርእስኻ ምኽኣል ወይ ርእሰ ምርኮሳ፣ ዋርሳይ ወይ ከዓ ውርሻ ዝብልዎን ክኾና እየን። ኣብዚ ወግዒ እዚ እንታይ ማለት ምዃኑን ፍርያቱን ኣብ ምቅልዑን ዝሕግዙና ሓደ ኣቶ ኪዳነ ሓጎስ፣ ክልተ ኣቶ ክብረ ኣብ ተስፉ እዮም። ሎሚ እዘን ኣብ ልዕሊ ዝጠቐስክወን ነጥብታት ምስኣተን ክተሓሓዙ ዝኽእሉን ኣብ ምውጋዕ ቅድሚ ምእታውና ሓደ ኣብ ትሕቲ ከይነ ዘኽትሞ እትብል ርእሲ ሓተታ ከቕርበልኩም እፈቱ። እዛ ከይነ ዘኽትሞ እትብል ጥቕሲ ኣብ ትሕቲ ብምክኤል ኣዶናይ ዝተባህለ ውሩይ ስነ ጥበባዊ ዝተቐብአት ሓደ ዝርንዝሕ ዝነብዕ ናይ ዝተሰውኡ ወለዱ፣ ሽዳ ወይ ከዓ ሳእኒ ተጋዳላይ ኣብ ጎድኑ ሓቒፉ መጻኢኡ ዝገርበቦ ህፃን እተርኢ ስእሊ እያ። እታ ስእሊ ከብዲ ኩሉ እያ እትበልዕ። ከምዚ ኸማይ እንተኾይኑ ንዓኣ ተዓዚቡ ዘይድንግጽ ኤርትራዊ ነይሩ ክበሃል ኣይከኣልን። ምክኤል ኣዶናይ ሎሚ ኣብ ኣውስትራልያ ተሰዲዱ ከም ዝነብር ይፈልጥ። ነታ ስእሊ እቲኣ ክስእል እንከሎ ኣብ ከብዱ ብዛዕባ መጻኢ ሓድሽ ወለዶ ዝረኣዮ ዝነበረ ጸይሩ ከም ዝነበረ ይስምዓኒ። ስለ ዝኾነ ኸዓ ስለምንታይ ከይነ ዘኽትሞ ርእሲ ሂብዋ ኢልካ ክትሓስብን ክትመራመርን ይገብረካ። ነታ ስእሊ እቲኣ ህግደፍ ብዙሕ ናይ ፕሮፓጋንዳ መዛሙር ቃንዩላ፣ ደቂ ተጋደልትን ወለዶምን ከይዝኽትሙን ከይሽገሩን ሰቢኹላን ብዙሕ ገንዘብ እውን ኣኪቡላን። እቲ ሓገዝ ንደቂ ስውኣትን ስድራ ቤታትን ዝብል እውን ቀጻሊ እዩ። እቲ ዋሕዚ ስደት ዝዘኽተሙ መንእሰያት ኤርትራውያን ከምኡ ቀጻሊ ኮይኑ ኣሎ። ከልዕሎም ዝደሊ ሕቶታት ኣለውኒ። ደቂ ስውኣት ካብ ምዝኽታም ተኣልዮም ድሒኖም ዶ? ወለዲ ስውኣት ካብ ምዝኽታም ድሒኖም ዶ? እቲ ጀጋኑ ምእንትኡ ዝተዋደቕሉ ምስ ወፁ ከይተመልሱ ዝተረፍሉ ኣሽሓት ሰንኪሎም ኣብ ቅድሚ ኣዒንቱ እናረኣየ ዘስተንትነሉ ካብ ምዝኽታም ድሒኑ ዶ? ክትዝኽትም ወለዱ ዝሰኣነ ቆልዓ ክትከውን ጥራሕ ኣይኮነን። ዝኣልዮ ዝሰኣነ ናይ ውላድ መኻን ዝኾነ ወላድ እውን ዘኽታም እዩ። ቆልዓ ዘኽቲሙ ዝበሃል ዘድልዮ ብምምላእ ብፍቕሪ እናሓብሓበ ዘዕብዮ ምስ ዝስእን እዩ። መሬት፣ ዓዲ፣ ሃገር እውን ነባሪኡ እናሓደጎ ኣብ ዝኸደሉ ይዝኽትም እዩ። መንግስትነት ኣቶ ኢሳያስ ኣፈወርቂ ንደቂ ስዉእ ጥራሕ ዘይኮነ፣ ነታ ህፃና መንእሰያ ሓያላ ሓንጎላ እናተጓህጠጠ ዝጠፍእ ዘሎ፣ ንዘበናት ወለድና ንዘበናት ዝደኮንዎ ሃገር እዩ ኣዘኽቲሙ ዘሎ። ህፃናትን መንእሰያትን ኤርትራ ካብቲ ምዉቕ ዘዕበዮም ናይ ወለዶምን ማሕበረሰባቶምን እናተነጸሉ፣ ትምህርቲ፣ ስራሕ፣ ዝሕብሕብ ሰላማዊ መነባብሮን ዝረኽብለን ሃገራት ዓለም ከናድዩ ሰብ ይሓልፎ ብዘይበሃል ዕጹብ ሓደገኛ መንገድታት እናወሰዱ ኣደዳ ናይ ሰብ ነጋዶ ዕዳጋታት ዓሚሩ እናተቐባበለሎም ክነዱ ውሽጢ ኣካላቶም ከም ጠለ በጊዕ ተጠባቢሖም እናተሸጠ ክቡራትን ሓያላትን መንእሰያት ደቂ ኣንስትዮና ብዕዋላታት ምድረ በዳ ክዕመፃን ዘይነብሰን ክስከማን ህዝብና ካብ ምዕብልንኡ ክብርነቱን ሓያልነቱን ንድሕሪት እናተደቑሰ ክሓልፎ ክዋረድን ክሓፍርን ክዋረድን እንከሎ፣ እቲ ካብ መሰረቱ ኣብዚ ዘበናዊ ምዕቡል ዓለም ተርኡ ክዋሳእ ዓቕሚ ዝነበሮ ደቂሱ ኣብዚ ዘብጽሖ ስርዓት ኢሳያስ ኣፈወርቂ ነዚ ወለዶ እዚ ክጣበቐሉ ኣይክእልን። ኣብ ክንድኡ እኳ ደኣ መንእሰይ ማእከላይ ባሕሪ ሰጊሮም ኣብ ላምፓዱዛ ክበጽሑ ጃልባ ነጋዶ ጥሒላቶም 360 ዝኣኽሉ መንእሰያት ኣብ ዝጠሓልሉ፣ መንእሰይ ወላዲት ምስ ክልተ ህፃናት ደቃ ለምዶ ጽባሕ እትብል ነፍሰ ጹር ብጽሕቲ ወርሒ ኣብ መጥሓላ ዝወለደት ጥሒሎም ብዘስካሕክሕ ክሰጥሙ እንከለዉ ንዓለም ኣስካሕኪሕዎ። እቲ መራሒ ሃገር ዝበሃል ኣቶ ኢሳያስ ኣፈወርቂ ግና ኣብ ላምፓዱዛ እጠቅስ፣ ኣብ ላምፓዱዛ ኣፍሪቃውያን ስደተኛታት ጥሒሎም ብምባል ብቐዳምነት ንህዝቢ ኤርትራ ቀጺሉ እውን ንዓለም ክዕሹ ፈቲኑ። ጭካኒኡን ክድዓቱን ጥራሕ ንህዝቢ ኤርትራ ነጊርዎ። ኣብ ኤርትራ መን እዩ በዚ ስርዓት እዚ ተኸዲዑ ዘይዘኽተመ? ካብ ሃገሮም ዝስደዱ ዘለዉ መንእሰያት ጥራሕ ኣይኮኑን። ማዕረ ማዕሪኡ እግረ እግሩ ደቆም ዝተሰደዱን ዝስደዱ ዘለውን ብዙሓት ወለዲ እየ ዝፈልጥ። መንእሰያት ዘኽትምንኦም ንኸሕፅሩን ወለዶም ሰኣን ታኒካ ማይ ዘቐብሎም ምእንቲ ከይዘኽትምዎም ካብ ሃገር ከውፅእዎም ግድን ኮይንዎም ይርከብ። ልዕሊ 70 ዝዕድሚኦም ወለዲ ሃገሮምን ምዉቕ ማሕበረሰቦምን ጠጠንጢኖም ይወፁ ኣለዉ። ኣብ ኤርትራ መን ዘይዘኽተመ? ካብ ደቂ ስዋኣት ክሳዕ ባዕላቶም ተጋደልትን ጀጋኑ ስንኩላትን ዘኽቲሞም። መንእሰያት ብጠቕላልኡ ህዝባ ኣብ ማሕዩር እናነበረ ዘኽቲሙ። ሃገርና ኤርትራ ስርዓትን ፍትሕን ካብ ዝብልዎም ናይ ደቂ ሰባት ምሕደራ ተዓፊና ደቃ ነበርታ እናሃደሟ ዘኽቲማ። ኣብዚ እዋን እዚ ኤርትራ መራሒኣ ዘዘኽተማ ሃገር ኮይና ኣላ። ኩሉ ምእንቲ ህዝበይን ሃገረይን ዝብል ኤርትራዊ ኣበይ ይንበር፣ ምስ መን ይንቀሳቐስ ብዘየገድስ ንሃገሩ ካብ ዝኽትምና ከድሕን ክቃለስ ግድነት ምዃኑ ከለሊ ይግባእ። ብዘይ ህዝቢ መሬት እምበር ሃገር ዝበሃል የልቦን። ክቡራት ተኸታተልትና፣ ካብዚ ቀጺለ ከምቲ ኣብ መእተዊ ዝጠቐስክዎ ናብ ኣቶ ኪዳነ ሓጎስን ናብ ኣቶ ክብረኣብ ተስፉን ክምለስ። ክቡራት ኣሕዋት፣ ናብተን ኣቐዲመ ዝጠቐስክወን ቀንዲ ናይ ወግዕና ነጥብታት ክምለስ፣ ኪዳነ ብኣኻ ክጅምር። እታ ቀዳመይቲ ክብርታትና እትብል ቋንቋ ህግደፍ ክትከውን እንከላ፣ ወል መራሒ ኣቶ ኢሳያስ ኣፈወርቅን እውን፣ ንባዕሉ እቲ ክብርታት እንታይ ማለት እዩ? ብኸመይ ክትገልጸልና ትኽእል? ንባዕሉ እቲ ክብርታትን ብቋንቋ ህግደፍን ሒዝዎ ዝኸይድ ዘሎ ትርጉም። ኦኬ። ሕራይ መምህር ዘርኡ፣ እቲ ክብርታትና እትብል ስነ ቃል ለሚዳ ኣብቲ ቋንቋ ትግርኛ ክብርታትና ብዝብል ኣዘራርባ ስለ ተለምደት እምበር፣ ንሕና ሕጂ ወይ ኣነ ብዕዘታትና እየ ዝፈልጣ ነይረ፣ ግን ኣብዚታት ኣይንእቶ ደሓን እዩ። ተለሚዳ እንድያ እታ ክብርታትና ንኸይድ። ክብርታትና ማለት ሓደ ሕብረተሰብ ካብ ካልእ ሕብረተሰብ ዝፍለየሉ ኣኽቢሩ ዝሕዞም ሞራላዊ፣ ባህላዊ፣ ኣምራት እዮም። ላይክ፣ እዚ ነውሪ፣ እዚ ቅኑዕ፣ እዚ ግጉይ ኢሉ ንደቁ ዝምህረሉ፣ ነናድሕዱ ዝጸባጸበሉ ሞራላዊ ዕዘታት ማለት እዩ። እሞ ሕጂ ንኣብነት ካብ ባህልና እንታይ ክንጠቅስ ንኽእል? በትሪ ሓቅስ ትቐጥን እምበር ኣይትስበርን። ዘንጊ ሓቂ፣ በትሪ ሓቂ ትቐጥን እምበር ኣይትስበርን። ሓቂ ተዛሪብካ ኣብ መንገዲ ባቡር ደቅስ። እሞ እዚ እንታይ ዘተባብዓካ? ነቲ ኤርትራዊ ውልቀ ሰብ ናይ ሕልና ጽሬት ክህልዎ፣ ንዘይሓቅን ንሓሶትን ንዘይፍትሕን ክነጽግ ጠጠው ክብል። በዚታት እዮም ዘዕበየና ህዝቢ፣ በዚ ይዕብየና። እዚኦም እዮም እቶም ክብርታትና። ብግብሪ ክዛረብ መምህር ተኽለ ዝበሃል ሓደ ኣብ ስሳታት ይብሉና፣ ካብ ህዝባዊ ግንባር ናባና መጺኡ 76ን 77ን፣ ታሪኹ ይገልጹልና ነይሮም እቶም ካባና ዝዓብዩ። ኤርትራ ንኤርትራውያን ኢሉ ምስ ተንቀሳቐሰ ኣብ ጎደናታት ኣስመራ ኣብ ቤት ፍርዲ ቀሪቡ ሲ፣ ሕጂ ይዋእ መምህር ተኽለ ካብ፣ ኤኒወይ፣ ሕጂ እቲ ፈራዳይ ኢልዎ ዜግነት ኢልዎ፣ ስምካ መምህር ተኽለ እገለ እገለ፣ ዜግነት ኤርትራዊ ኢልዎ። ዋ፣ ኣታ ሰብኣይ፣ ሓሳብካ ቀይር፣ ኖ፣ ኤርትራዊ እየ። በኣ ተኣሲሩ ንሕልፈት ድዩ ንገለ፣ ደሓር ካብ ዓዲ ዃላ ድዩ ካብ ኣስመራ ኣውፂኦሞ ተጋድሎ ሓርነት ኤርትራ፣ ክስለፍ ከይዱ ኣብ ህዝባዊ ግንባር። ኣብ ህዝባዊ ግንባር ከኣ ኣኼባ ሰሜናዊ ባሕሪ ኣብ ዝበሃል ቦታ፣ እቲ ህዝባዊ ግንባር ብዙሕ ግፍዕታት ይገብር ኣሎ፣ ፍትሒ የመሓድር የለን፣ ጉዳይ መንካዕዶ፣ ጉዳይ እዚ ዶ ኢሉ ምስ ኣበለ፣ መስፍን ሓጎስ መምህር ተኽለ ክእሰር ኣለዎ ኢሉ። ኢሳያስ ከኣ ኢሉ፣ ኖ፣ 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 መምህር ተኽለ ኣይኮነን ዝእሰር። እቶም ብመምህር ተኽለ ገይሮም ዝዛረቡ ዘለዉ እዮም ክእሰሩ ዘለዉ። ኤኒወይ፣ ከምኡ እንዳበሎ ከለዉ ናባና ሃዲሙ መጺኡ፣ ምሳና ጸኒሑ። ሕጂ ንምንታይ እየ ደምጽኦ ዘለኹ? እቲ ቅድሜና ዝነበረ ወለዶ፣ እቲ ኤርትራዊ ሃገርነት ዘወዓውዕ ዝነበረ፣ ኢትዮጵያ ብፖሊስ ይኹን ብኮማንድስ ይኹን ብማሕበር ኣንድነት ይኹን ብዝተፈላለየ መልክዑ ከባሳብስዎ ከለዉ ጠጠው ኢሉ ነቲ ሃገራዊ ሕቶ ማለት እዩ። ሕጂ ኣብ ባህልና እንታይ እዩ? ዋላ ንሕና ከም ህዝቢ እቲ ጎረባብትና ኣሕዋትና እንዲዮም ኣምሓሩን ተጋሩን ዝያዳ ናይ እቲ ሓቂ ቀልጢፍካ ዘይምዝራብ ብጥበብ ርእይቶኻ ምቕራብ ዝብል ኣለዎም። ንሕና ግን ኣብኣ ከለና ከም ህዝቢ ካብቶም ካልኦት ኣሕዋትና ፍልይ ዘብለና ግን ብቐጥታ ዝተሰማዓካ ምዝራብ ማለት እዩ። ንሓቂ ጠጠው ምባል ማለት እዩ። ካልእ ዋላ ፖለቲካዊ ታሪኽና እንተ ረኣናዮ ከማን ኣብ ውሽጢ እቲ ሕጂ ኢትዮጵያ ዝበሃል ዘሎ ፖሊቲ ብዙሕ ባእስታት ይህሉ። ካብኡ ናብ ኤርትራ፣ ናብዚ ሕጂ ኤርትራ ንብሎ ዘለና ጂኦግራፊያዊ ቅርፂ ናብኡ እንዳመፂኦም ህዝብታት ይዕቆቡ ነይሮም። ኣብ ነንሕድሕዱ ከዓ፣ ሸውዓተ ድየን ሽዱሽተ ድየን ሓሙሽተ ዝተፈላለያ ኤትኒክ ኣለዋ። ጉርብትንኡ ጽፉፍ ኣካይድኡ፣ ማለት ስኒ ስሩዕ ዝያዳ ትካላዊ፣ ይኸይድ ነይሩ እዚ ህዝቢ እዚ ማለት እዩ። ዋላ እቶም ናይ ኣፍሪቃ ምሁራት በዓል ሴዳር ሰንጎር፣ በዓል ነሬሬ እንታይ ይብሉ ነይሮም? ቅድሚ ሃገር ምህናጽናስ ከምዚ ናይ ኤርትራ ህዝብን ኣካያይዳን ነብስኻ ምስራዕን እንተዝህሉ ይብሉ። ቅድሚ በዓል ኣሪሻ ዴክለሬሽን ገለ ምግባሮም። ካልእ ዋላ ኣብቲ መንጎ ኢትዮጵያን ኤርትራን ዘሎስ ባዕሎም እንተዝፈትሕዎ ሕሾ፣ ምኽንያቱ ፍልይ ዝበለ ህዝቢ እዩ ይብልዎ። እሞ ሓደ ካብቲ ቀንዲ ዛቱ ንቃልሲ ዘበገሰና እንታይ እቲ ክብርታትና እዩ። ንሕና፣ ኣተሓሕዛ፣ ናይ ስድራ ቤት ኣካያይዳና፣ ነንሕድሕድና ርኽክብና ዝያዳ ብፍትሕን ብሕልናዊ ጽሬትን፣ ዝተኸለሰ ኣካያይዳ ንኸይድ ነርና ንሕና ንብለሉ ካብ ካልኦት ይፈልየና ነይሩ። እሞ ሕጂ ግን፣ ዝሓለፈ 25 ዓመት ድሕሪ ናጽነት ወይ እውን ብውድብ ደረጃ ቅድሚ ናጽነት ዋላ ዝጀመረ፣ እንድሕር ርኢናዮ ግን ሓደ ጉጅለ ብስም ውድብ ህዝባዊ ግንባር ብስም ነጻነት ህዝቢ ኤርትራ፣ ናቱ ዕዘታት ናቱ ክብርታት ኣብ ውሽጢ ሕብረተሰብ ኤርትራ ከተኣታቱ ፈቲኑን ይፍትን ኣሎን። እሞ እዚ ነቲ ክብርታትና ብናቱ ክብርታት ብናቱ ዕዘታት ክቕይሮ ፈቲኑን ይፍትን ኣሎን። ኣነ ሓንቲ ንእሽተይ ኣብነት ክትኮነና በዓል ነብሳ ይምሓር፣ ተበሪ ተስፋሁነይ ዝደርፍኣ ዝነበራ ክፍሊ ህዝቢ ክፍሊ ሙዚቃ ኣብ ከባቢ 76 ከዘኻኽረኩም ኣፍቅዱለይ። እንታይ ትብል? ምስ ህዝባዊ ግንባር ተሳኒኻ ምንባር ኩሉ ተሓጉሽ እዩ ብምሉኡ ገባር። ምስቲ ዝበለቶ ተሳኒኻ ምንባር እዩ። ሕጂ ነቲ ህዝቢ ሲ በቲ ህዝባዊ ግንባር ሕጂ ኣብ ክንዲ እቲ ህዝቢ ንህዝባዊ ግንባር ፈጢርዋ፣ እቲ ህዝባዊ ግንባር ነቲ ህዝቢ ክፈጥሮ ይፍትን ኣሎ ማለት እዩ። ኣብዛ ደርፊ እዚኣ እውን ብውሕዱ ብዙሕ ምልክታት እያ ተርኢ። እሞ ሕጂ፣ ካስተም ሜድ ክገብርዎ ፈቲኖም በቲ ኣተራጉማ ናይ ማርክስነት ለኒንነት እታ ተደጋጊምና ንብላ እቲ ማሕበራዊ ቅየሳ ፈቲኖም ኣብ ልዕሊ ህዝብና። ሕጂ እቲ ማርክስነት ልክዕ ከምዚ ሃይማኖት እንድዩ ዝተፈላለየ ትርጉም እዩ ዘለዎ። ኣብ ህዝባዊ ግንባር ከም ንፈልጦ ጠማዕ፣ ቀጻዕ ኣተራጉማ እዩ ተዘውቲሩ። ዋላ ንባዕሉ እቲ ማርክስነት ስኒ መሰል ናይቲ ተጋዳላዮም ከማን ዘይሕሉ እዩ። ሕጂ እንታይ ይበሃል ብሓጺሩ፣ ኣድግሲ እቲ ተጻዒናቶ ዘላ ከተብጽሖ እያ እምበር ክትበልዖ ኣይኮነን ይበሃል። እሞ ነቲ ሰራዊት ነቲ ኤርትራዊ ናይ ሓርነት ተጋዳላይ ከዓ እታ ናጽነት ከምጽእ እዮም እምበሪ ካብቲ ናጽነት ጭራም ተኣክል ኣይሃብዎምን። እቲ ተጋዳላይ እዮም ንባዕሉ ንገዛ ርእሱ። ሕጂ መምጽኢ ናጽነት እዮም ተጠቒሞምሉ እምበሪ ንርእሲኦም እዮም ኣሽሪፎምዎ እቲ ናጽነት ማለት እዩ። እሞ ሕጂ ክብርታትና ኢሎም ከዓኒ ከምቲ ነቲ ተጋዳላዮም ዝኸልእዎ ነጻነት ደምፀ ተጋዳላይ፣ መሰላቱ ዝኸልእዎ ነቲ መንእሰይ ኤርትራ ከዓኒ ብምልእቲ ሃገር ናብ ህዝባዊ ግንባር ክቕይርዋ ፈቲኖም። ነቲ ህዝቢ ከዓ ናብ ተጋዳላይ ክቕይርዎ ፈቲኖም። ሕጂ ናብ ተጋዳላይ ክቕየረሎም ኣይከኣለን። ነቲ ክብርታቱ ግን ጥሒሶሞ፣ ሽቁጥቁጥ ኣቢሎሞ፣ ኣብ ራዕዲ እትዮምና። ክንእመን ኣለና በቲ ዘለና። ሕጂ እቲ ናቶም ቅኒት ናይ ኣእምሮ፣ ቅኒት ናይ ኣእምሮ ማለት ሲ እቲ ማይንድሰት ናይቶም ንኤርትራ ሕጂ ክንሃንፃ ኢና ኢሉ ዝተበገሰ ጉጅለ ወይ ውልቀ ሰብ ድላይኩም በልዎ፣ ኣይከኣለን ነቲ ክብርታትና ክቕፅሎ። ነቲ ክቡር ክብርታትና ብቐጥታ እዩ ተጋጭይዎ። ንኣብነት መንእሰይ እናፀነተ ስቕ ንብል፣ ኩሊትና እናተሸጠ ስቕ ንብል፣ መብራህቲ የለ፣ ማይ የለ፣ ስቕ ንብል። ስለምንታይ ተኣሲርካ ታሽሙ የለን፣ ስቕ ንብል። ወድኻ ተሰዲዱ ኢልካ 50,000 መቕፃዕ፣ ስቕ ንብል። ኣዋልድና ተተመሪፀን መፃወቲ ወተሃደራዊ ሓለፍቲ እናኾና ስቕ ንብል። እዚ ክብርታት ናይቲ ዘዕበየና ህዝቢ ኣይኮነን። ስቕ ከም ንብል ዝገብረና ዘሎ ክብርታት ናይ ህግደፍ እዩ፣ ናቶም እዩ፣ ናህና ኣይኮነን። እሞ ክብርታትና ሪጌን ክንገብሮ፣ ከነምፅኦ፣ ክንመልሶ፣ ናብ ንቡር ክንምለስ፣ ካብኡ ምስቲ ኣካይዳ ናይ ግዜና፣ እቲ ዝሰርሕ ክብርታትናን ዘይሰርሕ ክብርታትናን ክመዓራረ ዘለዎን ክንቅፅሎ ዘለናን ክብርታት መሚና ባዕልና ንዓና ዘወሃህዱና፣ ንዓና ዘፋቅሩና፣ ሓድሽ ሃገር ክንሃንፅ ዘኽእሉና፣ ምስ ጎረባብትና ብሰላም ክንነብር ዘኽእሉና ባህልታትና እቶም ናይ ቀደም ሓድሽ እንዳወሰኽናሎም ንቕድሚት ክንከይድ ብቶሎ ብዘይ ዋዕል ሕደር። እዚ ክብርታትና ዝብሎ ክብርታት ናይ ህዝብና ኣይኮነን። እኳ ደኣ ንዑ ጋጭዎ ስለ ዘለዉ ህዝብና ናቱ ክብርታት ክመልስ እዩ ናህና ፀዋዒ። የቐኒየሉ። ጽቡቕ፣ ኪዳነ፣ ካብዚ ቀጺሉ፣ ክብረ ኣብ ብዛዕባ እዛ ርእስቲ እዚኣ፣ ኣድሚቕካ ከተቕርቦ ዝህልወካ ዕድል ክበካ። ግርም፣ መምህር ዘሩ፣ እቲ ገለጻ ናይ ኪዳነ ስፍሕ ዝበለ እዩ ነይሩ። ዳርጋ ኣጠቓሊሉ እውን መሊስዎ እዩ። ቁሩብ ቁሩብ ኣነ ክውስኸሉ ዝደሊ ነገራት ተልዩ እንታይ እዩ? ነዚኣ ጸቢቕና ክንሪኣ እንድሕር ኮይንና፣ ክልተ ነገራት ክንርኢ ኣለና። ሓደ ኢንጂነርድ ኮንሰፕት ወይ ከዓ፣ ናይ ህግደፍ፣ ፈጠራ ማለት እዩ። እቲ ካልእ ከዓ እቲ ሲቪክ ኮንሰፕት ክንርኢ ኣለና። እቲ ብሓፈሽኡ ቅቡል ዝኾነ፣ ኣብ ሓደ ሲቪካዊ ማሕበረሰብ፣ ዘሎ ክብርታት ማለት እዩ። ሕጂ ህግደፍ ኣብቲ ዝሓለፈ ግዜ ኣብ ሶሻል ኢንጂነሪንግ ከም ዝተፈታናሉ እወ። እቲ ሰብ ብናቱ መልክዕ ብናቱ ስታይሉ ክቕይሮ ፈቲኑ ሕጂ እውን ዝፍትን ዘሎ ማለት እዩ። ሕጂ ኣብ ከምዚ ዓይነት ናይ ለውጥ ናይ ምልዋጥ፣ ፃዕሪ ስለ ዝነበረ ሕጂ እንታይ እዩ ክገብር ነቲ፣ ውልቀ ሰብ ይኹን ነታ ኒክሌር ፋሚሊ ብሓፈሽኡ ከዓ ነቲ ሕብረተሰብ ክሰብሮ እዩ ፈቲኑ። ሕጂ እንድሕር ነዚ ክሰብር ፈቲኑ ነቲ ቫልዩ ሲስተም ናቱ እዩ ዝሰብር ዘሎ ማለት እዩ። ስለዚ እቲ ነቲ ቫልዩ ሲስተም ናይቲ ሕብረተሰብ ብናቱ ኢንጂነሪንግ ዝኾነ ቫልዩስ ክትክኦ እዩ ዝፍትን ዘሎ። ሕጂ ኣብ ገድሉ ከሎ ንኣብነት እንታይ ዝብል፣ ንርኢ እንድሕር ኮይና ሓደ ዝተጋነነ፣ ኣቀራርባ ናይ ተወፋይነት፣ የስፋሕፍሕ ነይሩ። ሕጂ ንሓደ ውጉእ ጥልቁይ ይብልዎ። ኪድ ጥልቁይ። እዚ እንታይ ማለት እዩ? እቲ መውጋእቲ ሲ ከም ባዕሉ ዘምፅኦ መስኪናይ እቲ ተጋዳላይ ክሓፍረሉ ማለት እዩ። እቲ ስውእ ከዓ ከም ሓደ፣ ዝተጋነነ ኣገባብ ኣቀራርባ ጌርካ ተቕርቦ ማለት እዩ። ሕጂ ነቲ መስዋእቲ ሲ ከም ሓደ ግድነታዊ ገይሮም የስፋሕፍሕዎ። ሕጂ እዚ እንታይ ማለት ዝተጋነነ ዓይነት ኣረኣእያ ኣብ መስዋእትነት። ሕጂ ካብኡ ሓሊፉ ኣብ ገለገለ ኣነ ባዕለይ እውን ዝተዓዘብኮ ነገር እንታይ ነይሩ? ቅድሚ እቲ ውግእ ምጅማሩ ብኣነ ሕራይ ፈንጂ ድረግፅ። ሕጂ እንታይ ማለት እዚ? ዳርጋ ከምዚ ናይ ኣልቃዒዳ ዓይነት ታሽሙ ሜንታሊቲ እዩ። እሱ ከዓ እንታይ እዩ? ነቲ መስዋእትነት ሲ ቅሩብነት ጥራሕ ዘይኮነ ትቀዳደመሉ ነገር ጌርካ ምቕራብ ማለት እዩ። እዚ እዩ እቲ ህግደፍ። ብካልእ ሸነኽ እዎ ተወፋይነት ናይ ሕብረተሰብና ሓደ ካብቲ ክብርታት ዕዘታት እዩ። ሲቪክ ኮንሰፕት ከዓ እዩ። እቲ ኣነ ክስዋእ ንስኻ ክትቅፅል ኣቐዲምካ ነብስኻ ምቕራብ ማለት እዩ። ሕጂ ንኣብነት ኣብ ብዙሕ ግዜ ኣብ ሜዳ ከለና ንሪኦ ዝነበርና እንታይ እዩ? ማይ ፀላኢ ሓንሳእ እንታይ ይገብር ነይሩ? ነቲ ዔላታት ስሚ ይእትወሉ። ሕጂ ትምለዋ ዶ እዛ ዔላ እዚኣ ወላ የብላን ኢልካ ሙሉእ ሰራዊት እንድሕር ጠጠው ኢልካ፣ ሕጂ እንታይ ገብሩ ገሊኣቶም? ኖ፣ ኖ፣ ኣነ ክፍትና እየ፣ ኣነ ክሓልፍ እየ። ኩልና ካብ ብጥሙ ንመውት ኣነ ክፍትና እየ ዝብሉ ተጋደልቲ ነይሮም ማለት እዩ። እዚ እንታይ ማለት እዩ? ከምቲ ናይ ህግደፍ ሓደ ዓይነት ስፓርታዊ ዓይነት ኣመለኻኽታ ናይ ሕብረተሰብ ዘይኮነ፣ እዚ ተወፋይነት እዩ። እዚ ቅቡል ዓይነት ቫልዩ ማለት እዩ። እዚታት ንርኢ ማለት እዩ። ካብኡ ሓሊፉ ኣብቲ ናይ ህግደፍ ኢንጂኒር ኮንሰፕትስ ክንኣቱ እንድሕር ኮይንና፣ ንሳቶም ካብ ቅድም እውን ኣትሒዞም ክሳብ ሕጂ እውን እንተኾነ ሓደ ከምዚ ምሽ ኣለካ፣ ኣይዲያል ኮንሰፕት ስፓርታን ዓይነት ማለት እዩ። እዚ እቲ ሕብረተሰብ ንሶም ክፈጥርዎ ዝደልዩ ዘለዉ። ስለዚ እቲ ቫልዩ ሲስተም ናቱ ቅዩር እዩ። ኣብኡ እዩ ዝሕፀር። እንድሕር ኣብቲ ሲቪክ ሶሳይቲ ክንርኢ እንድሕር ኮይና፣ እቲ ንሕና ጥዑይ ኣገዳሲ ክኸውን ኣለዎ ንብሎ ምስቲ ናይ ቅድሚ ሕጂ ዝነበረ ዕዘታት ናትና እውን ተኣሳሰረ እንድሕር ክንሪኦ ኮይና ግን፣ እቲ ቫልዩ ሲስተም ዝተፈለየ እዩ ካብቲ ናይ ህግደፍ ማለት እዩ። ስለዚ እቲ ሪጀክት ክኸውን ዘለዎ ድምፂ on the side ዓቐቐቕ ይብል ኣሎ። እስከ ተቆፃፀርዎ። ሕራይ፣ እቲ ሪጀክትድ ክኸውን ዘለዎ ሓደ እቲ ሶሻል ኢንጂነሪንግ፣ ካልኣይ እቲ ንሱ ዘስፋሕፎ ዓይነት ቫልዩ ሲስተም። ስለዚ ህግደፍ ምስ ቫልዩ ሲስተም ናቱ ሪጀክትድ ክኸውን ኣለዎ ማለት እዩ። ስለምንታይ? ካብ ህግደፍ ዝመፅእ ዝኾነ ይኹን ሲቪክ እሞ ኸዓ ሰላማዊ እሞ ኸዓ ተፃዋራይ እሞ ኸዓ ሓቂ ጠጠው ዝብል እሞ ኸዓ ብግቡእ ውፉይ ኣብ ዘድሊ ግዜ ውፉእ ዝኾነ ሕብረተሰብ ክምስርት ኣይክእልን እዩ። ብመሰረቱ ህግደፍ ኣንጻር ቫልዩ ሲስተም፣ ኣንጻር ጥዑይ ቫልዩ ሲስተም በተሓሳስቡ። እዚ ክወስኸሉ ዝደሊ። Thank you። ዘሩ ቁሩብ ኣብዚኣ ዶ ክውስኸላ? ሕራይ ኪዳነ። እወ፣ ሕጂ እቲ ሕቶ እንታይ እዩ? ኣብ ኣእምሮ ናይ ዘወርቲ ህግደፍ ዋላ ዘዋራይ ንበሎ ደሓኒ፣ ንሓደ ነፃ ሓሳቢ ኤርትራዊ፣ ንሓደ እንተ ንጉጅላዊ ጠቕሙ እንተ ንብሕታዊ ጠቕሙ ጠጠው ዝብል ኤርትራዊ ከመይ ይርእይዎ? ናይ ብሓቂ ንምዘኖ። ብኡ ንብኡን እዮም ኣንጻሩ ጠጠው ዝብል ወይ ገለ ነገር ኣጠሚቖሞ እዮም ዝሃርምዎ። ሕጂ ንነፃ ኣተሓሳስባ ናይ ኤርትራ ውልቀ ሰብ ኣብ ሓንጎሎም ከሳስይዎ ኣይክእሉን እዮም። በፍጹም ኣይክእሉን እዮም። ምኽንያቱ ማርክስነት ከምኡ እዩ። ዝተፈላለየ ትርጉሙ ይኹን፣ ይተርጎም፣ እንተ ብራሻ፣ እንተ ብቻይና፣ እንተ ብኤርትራ፣ እንተ ብኢትዮጵያ ሓደ ዓይነት እዩ። ንሱ ኸዓ ናይ ገዛእ ርእሱ እግዚኣብሄራት እዩ ዝፈጥር። ናይ ገዛእ ርእሱ ከምዚ ሃይማኖት ባህሊ እዩ ዝፈጥር። እቲ ባህሊ እቲ ንበይኑ እዩ ክዕብልል ዘለዎ፣ ዲክቴተር፣ ክመልኽ ዘለዎ። ንሱ ኸዓ እቲ ውድብ ልዕሊ ኩሉ፣ እቲ ሰልፊ ነቲ ውድብ ይመልኮ፣ ነቲ ሰልፊ ኸዓ ሓደ ውልቀ ሰብ ይመልኮ ወይ ከዓ ጉጅለ ትመልኮ። ሓደ ካብቲ ኣብ ራሻ ዝገበርዎ እንታይ፣ ድሕሪ ስታሊን፣ ድሕሪ ሕጂ ኦሊጋርኪ እምበር ሓደ ሰብ ካይመልከና ኢሎም ንርእሲኦም ስለ ዝሰንበዱ። እሞ ሕጂ ኸዓ ንዓና እዚ ውድብ እዚ ከምዚ ሓው ክብረ ኣብ ክሎ ዝጸንሐ ናይ ታሪኽ ሓደጋ እዩ ኣጋጢምዎ ንህዝብና። ንናጽነተይ ኢሉ እዩ ተቓሊሱ፣ ነቲ ተወፋይነቱ ሕጂ ባዕሉ ዝፈጠሮ መስሎ። ከም ናይ ቀደም ተወፈይቲ ክንፈጥር ኣይከኣልናን ካብዚ መንእሰይ ይብሉ። ተጋዳላይ ክንፈጥር ኣይከኣልናን። ኩሉ ግዜ ተጋዳላይ ማለት ነፃ ዝበልዎ ዝሰምዕ። ሕጂ ንሕና ኣባላት ህዝብና እንዲና፣ ህዝብና ነኽብር፣ ሃገርና ነኽብር፣ መንእሰይና ነኽብር። እቲ ሰራዊት ንሕና ዘይነኽብሮ ኣይኮነን። እንታይ ኢና ንብል ዘለና? ሓሲብና ንዛረብ። እቶም ነውፅኦም ቃላት ተፈቲሾም ሓቅነቶም ዘረጋግፁ ኮኑ ኢና ንብል ዘለና። ሕጂ እቲ ሰራዊት ክንዲ ሃገራዊ ሰራዊት ዝኸውን፣ ክንዲ ናይ ህዝቢ ሰራዊት ዝኸውን፣ ስርርዑን ተካይዱን ንዕኦም ብዝመልክዎ ከም ዝኸይድ ተገይሩ። እቲ ዲስፕሊን፣ ዲስፕሊን፣ ተጋድሎ ሓርነት ኤርትራ እኮ ዲስፕሊን ስለ ዘይነበራ እያ ፋሕፋሕ ኢላ። ህዝባዊ ግንባር ግን ዲስፕሊን ስለ ዘለዋ እያ ተዓዊታ ኢሎም ስኒ። ስቕ ኢልካ ዘይተጸንዐ እግረ መንገዳዊ ዲስፕሊን ስለ ዝሰኣነት ኣይኮነን ተጋድሎ ሓርነት ኤርትራ ፋሕፋሕ ኢላ። እዚ ክጽናዕ ኣለዎ። እሞ እቲ ዲስፕሊን ናይ ሻዕብያ ምናልባት ንናጽነት መምጽኢ እግረ መንገዳዊ ጥቕሚ ነይርዎ ኸውን። እቲ ዲስፕሊን ግን ሕጂ ኸዓ ናይ ህዝቢ መሰል ከም ክሸጡሉ ክዋገይሉ ኮይኑ፣ እታ ናይ ሜዳ ዲስፕሊን ኣፍ ክሓዝ ማለት ኣፎም ቁሩብ ኣቐልቅል ከብሉ ከለዉ እቶም ሰራዊት፣ ነጻነት ደምጽኡ ሰራዊት 93 እንታይ ተጓኒፍዎም ርኢኹሞም? ንሶም ንህዝቢ እዮም ስውኡ ነይሮም፣ ንቆስሉ ነይሮም እምበር ንምቾት ወይ ከዓ ንድልየት ናይቲ መራሒ ናይ ሓደ ውልቀ ሰብ ወይ ናይ ጉጅለ ኣይኮነን። ስለዚ ብኡ ገይሩ እቲ ናጽነት ናይ ህዝብና ተሸይጡ። እሞ ሕጂ ብግብሪ፣ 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 ብግብሪ ዝብል ቃል ንሶም ኣተኣታትዮሞ። ዘረባ ይትረፍ ግብሪ፣ ግብሪ ብዘይ ጽፉፍ ሓሳብ ዝዕወት ነይሩ እንተዝኸውንሲ፣ ነጎዳን በርቅን ምስ ተዓወቱ ኢሉ ሓደ ሓሳብ እዩ። ሕጂ ኸዓ ግብሪ እንድዮም ኢሎም፣ እስኪ ብግብሪ መምህር ዘርኡ 30 ዓመት፣ ጥቓ 30 ዓመት ወሲድልና ብረታዊ ቃልሲ ንሃገር ከነውፅእ ነፃ። ሕጂ ኸዓ ጥቓ 30 ዓመት ወሲድልና ዲሞክራሲ ወይ መሰልና ከነረጋግፅ ኣይከኣልናን ጥቓ 30 ዓመት። እሞ ብግብሪ እስኪ ንምዘኖ። ሃገርና ሲ ድሕሪ ናጽነት ጸቢቓ ዶስ ተጸይቓ? ብግብሪ፣ ብግብሪ ምስ ኩሉ ህዝቢ ኮይንና ንምዘኖ። ህዝብናስ ጥዒምዎ ዶስ ሓሲምዎ? ባህልናስ ማዕሪጉ ዶስ ተዘሪጉ? መንእሰይናስ ተማሂሩ ዶስ ደንቂሩ? ኣዋልድና ከቢረን ዶስ ሓሲረን? እዚ ኩሉ ሕቶታት እዚ ንምዘኖ፣ ብሓንሳብ ንምዘኖ። ንሕና ንሕሰብ በሃልቲ ኢና እምበሪ፣ ናና ሓሳብ ቅኑዕ፣ ናይ ካልእ ሓሳብ ጉጉይ በሃልቲ ኣይኮናን። እሞ ብትምህርቲ ንቕድሚት ዶ ኸድናስ ንድሕሪት? ብጥዕና ጥዒምናስ ዶ ሓሲምና? ማይ ረዊና ዶስ ጸሚእና? ሓይሊ ኤሌክትሪክ ረኺብና ዶስ ሓሲምና? ሽሻይ ርሂና ዶስ ሓሪምና? ስራሕ ከ፣ ስድራ ቤት ከ ፋሕ ደይላ ኣይኮነት? ምትእምማን ከ ጸኒዓ ዶስ ማህሚና? ሰላም ከ ሰፊና ዶስ በኒና? ኲናት ከ ጠፊኣ ዶስ ተወሊዓ? እዚ ኩሉ እዚ ብግብሪ ንምዘኖ። ሃለዋትና ኣበይ ከም ዘለና ኸዓ ትኽ ኣቢሉ ክሕብረና እዩ። እሞ ሕጂ ኣብ ሕሰም ከለና፣ እንታይ እዩ ዝበሃል? ኣብ ርእሲ በደልሲ ሕጨጫ ድዩ ዝበሃል? ተገምጢሎም ከዓ ክብርታትና ክብሉ ከለዉ ሲ፣ ንሕና ኣነ ናይ ብሓቂ ኣብ ፐርሰናል ሌቨል፣ ጠጠው ድብለሉ ነገር እንተልዩስኒ ክንሓፍር ኢና። ድሕሪ ግዝኣት ኢሳያስ፣ እዚ ዘመነ ኢሳያስ ብሓቂ ክምዘን ከሎ ናይ ብሓቂ ክንሓፍር ኢና። በዚ ስርዓት እዚ፣ በዚ ካይዳ እዚ ንኸይድ ነርና። 27 ዓመት ዳርጋ ቀሪቡ ንህልካመይ። 27 ዓመት ከምዚ ኢሉ ክኸይድ እዚ ህዝቢ እዚ ናይ ብሓቂ ክንሓፍር ኢና። እሞ እቲ ዘሕፍረና ኩነታት ብኣግኡ ሕጂ ደንጉና ኸማን ተቓላጢፍና ንዑ ደኣ እንድሕሪ ሕጂ ከምቲ ዋርሳይ እንታይ ዝውረስ ኣለና ኢሉ ቅድም ዝውረስ እሞ ንሰማማዓሉ፣ ካብኡ እቲ ዝውረስ ነውርሶ ንወለዶታት ኢሉ ብቐዳማይ ሓው ክብረኣብ። እሞ እቲ ዝውረስ ክንመምዮ፣ ተቓላጢፍና ንድሕሪ ሕጂ ሓደ ጉጅለ፣ ሓደ ውልቀ ሰብ ከም ድላዩ ከይጻወተልና ዝዓበየ ትምህርቲ ንውሰደሉ በሃላይ ኣነ። ይኣክል። መሊኡስ ይፈስስ ኣሎ ከማን። ይኣክል። እቲ መንእሰይ ኤርትራሲ እንታይ ይርኢ ኣሎ ኣብ ከባቢኡ? ኩለን ህዝብታት ከባቢና ገዲፈናና ማዕቢለን። ኣብ ሱዳን ከድና ንሕከም ኣለና። መንእሰይ ኢትዮጵያ ዓዱ ከዕውት ቄሮ ዶ ፋኖ ዶ ገለ ኢሉ ይንቀሳቐስ ኣሎ። ነጻ ሓሰብቲ ፈጢሮም። ብድልየቶም ደም ብዘይ ድልየቶም መዓት ዩኒቨርሲታት ተፈጢሩ። እወ፣ ንሕና ከበይ ኣለና? ብውልቃዊ ደረጃ ሽግርና ክንፈትሕ፣ ሽግር ስድራ ቤትና ክንፈትሕ፣ ፈቐዶ ባሕርታት ንጥሕል ኣለና። እሞ እቲ ግዝያዊ ሽግሩ ወይ ውልቃዊ ሽግሩ ክፈትሕ፣ ነቲ ቀዋምን መጻእን ሽግሩ ሸለል ዝብል ናይ ሕጂ ረኽባ፣ ናይ ዳሕራይ ረኽባ ኢሉ በንጃሚን ፍራንክሊን። እሞ ብውልቀ ሰብ ደረጃ ዝፍታሕ ሽግር የብልናን። ብሃገራዊ ደረጃ ክፍታሕ ኣለዎ መጀመርያ። ስለዚ እታ ዓባይ መኣዲ ስለ ተወቕዐት፣ ሕጂ ብዘይ ወዓል ሕደር መንእሰይ ኤርትራ ክጠማጠም ኣለዎ በሃልቲ ኢና ንሕና። ንሕና ሓዊ ኮና እናኣጉድ ዘለና፣ እኳ ደኣ ሓዊ ኢና ነጥፍእ ዘለና። እቲ ሓዊ ኦረዲ ተኣጒዱስ፣ 27 ዓመት የንድደና ኣሎ። መርገጺ ስኢና ኣሎ። እሞ ንዑ ነቲ ህግደፍ ዝኣጎዶ ሓዊ፣ ነቲ ህግደፍ ዝኣጎዶ ፍሹል ኣከያይዳ ንኣርሞ በሃልቲ ኢና ንሕና። የቐንየለይ። ግርም፣ ኪዳነ፣ ዘለና ግዜ ውሱን እዩ። ሓደ 18 ደቂቕ ዝኸውን ኣለና። ስለዚ ናብታ ብካልኣይቲ ነጥቢ ክሓልፍ ደሊ፣ እንተ ደኣ ገለ ሕጽር ዝበለ ተወሳኺ ዘየልዩ ኮይኑ። ደሓን፣ ወላ ኣነ እንታሽሙ ቁሩብ እየ ክውስኸላ ዝደሊ፣ ግን ኣብታ ካልኣይቲ እንተሓለፍና ምስኡ ለኪመ ክዛረብ እኽእል እየ። ደሓን ቀጽል ኣብታ ካልኣይቲ። ጽቡቕ። እሞ እስኪ ብኣኻ ክጅምር። ርእሰ ምርኮሳ ወይ ርእስኻ ምኽኣል ብክሰርሓሉ ዝኽእል መገዲ ክትሪኦ እንከለኻን፣ ኣብ ሓደ ውልቀ መላኺ ዝመርሓ ሃገር ከም ኤርትራ፣ እቲ ምርኮሳ ብኸመይ ይሰርሓሎን፣ ነታ ሃገር ከ ኣብ ውሽጢ 27 ዓመታት ኣበይ ኣብጺሕዋ፣ እንታይ ዘፍረየላ ኣሎ ትብል? እዚኣ ቀጽላ ብለኒ ኣሎ ተስፉ እሞኒ፣ እታ ርእሰ ምርኮሳ ሲ ጽቡቕ። ሓደ ቁጠባዊ ኣምር እንድዩ። እወ። ሕጂ ምንታይ ክትምርኮስ ማለት እዩ ርእሰ ምርኮሳ? ወይ ፍሉይ ሃብቲ ኣለካ ካብ ካልኦት ሃገራት ተኣሽሙ ዝኾነ ኣብ ገለ ነገር ኢኻ ትምስርቶ እቲ ርእሰ ምርኮሳ። ወይ ሕጂ ኣብ ኤርትራ ዝዓበየ ርእሰ ምርኮሳ ዋላ ጸላእትና ዝነገሩና እንታይ እዩ ነይሩ? ተባላሓቲ ህዝቢ ኣለና፣ ፋሕተርተር ዝብል ህዝቢ ኣለና። ሕጂ ነዚ ህዝቢ እዚ ዝያዳ ነነምህሮ፣ ነቲ ናህና ቀይሕ ባሕሪ ናይ ነጻ ዕዳጋ ተንገብሮ። ሕጂ መጀመርያ ብልጸትና ተለሊ ኣብ ርእሰ ምርኮሳ። ብልጸትካ ኣለሊኻ በዛ ብልጸት እዚኣ ጌርና ነብስና ክንክእል ኢና ትብል። ህግደፍ ዝኾነ ይኹን መደባት የብሉን። እቲ ርእሰ ምርኮሳ ስቕ ኢሉ ናይ ኒሕ እዩ። መምህር ዘሩ ብቐዳማይ እንታይ ኢሉ መስለካ? ሓደ ጭቡጥ ነገር ክንዛረብ። ኣንጀላ መርከል እታ ናይ ጀርመን መጽያ ንኢትዮጵያ እዚ ዘይበሃል ገንዘብ ሂባቶም ካብ ስደት ኣብኡ ነቲ መንእሰይ ከብልዎ። ኢሳያስ ሆየ ሓውና ኢሳያስ እንታይ ኢሉ? እዛ ዕብድቲ ሰበይቲ እዚ ገንዘብ ንዓና ደይትበና እያ ኢሉ። ብኣዋጅ ካብ መልሓሱ ርኸቦ። እዚ ድዩ ርእሰ ምርኮሳ? ርእሰ ምርኮሳ ብግብሪ ምዘንዎ እንዲኻ ትብለና ዘለኻ? እወ። መንእሰያትና ኣበይ ኣለዉ? ንሕና ኣብ ኤርትራ ንቀይሕ ባሕሪ ተጠቒምና ናብ ፋብሪካታት ናይ ዓሳታት ክንቅይሮ ንኽእል ነርና። ንሕና እቲ ሓርኮትኮት ዝብል መንእሰይና፣ ተባላሓቲ መንእሰይና፣ እዚ ደይበሃል፣ በቲ ቀይሕ ባሕሪ ዝሓልፍ መዓት ንግድታት ስለ ዘሎ፣ ወዲ ኮልዘን ሃብስ እዚ ናይ መደብ ግዜያዊ መኽዘን እንዳፈጠርና፣ ምኽንያቱ ሓደ ሲሶ ናይ ንግድ ዓለም ብባሕርና እዩ ዝሓልፍ። ባብኤል መንደብ፣ እወ። እወ፣ ሕጂ መኽዘን እንዳፈጠርና፣ እዚ እንዳግበርና፣ እቲ መንእሰይ፣ ዝተባላሓቲ መንእሰይ ንሕና ርእሰ ምርኮሳ ንገብረሉ፣ ህግደፍ ምንጋድ ከሊኣቶ፣ ፈቆዶ ኣፍሪቃ ሙሉእ መዓልቲ ብላዕ ክህብ ይውዕል ኣሎ። ደቡብ ሱዳን ዝገበረቶም መንእሰያትና ትፈልጥ ኢኻ። የሕዲጋቶም፣ እቲ ንግዶም፣ እቲ ገለመሊኦም። ያ። ሕጂ መንእሰይ ኤርትራ ናቱ ኢንተርፕረነሪያልሺፕ ኣብ ግብሪ ዘውዕለሉ ቦታ ስኢኑ፣ ፈቆዶ ኣንጎላ፣ ፈቆዶ ዛምቢያ፣ ፈቆዶ ጊኒ፣ ፈቆዶ ገለ ከርተት ይብል ኣሎ። ብላዕ ክህብ ይውዕል ኣሎ። ሕጂ እቲ ርእሰ ምርኮሳ መጀመርያ ብደረጃ ሃገር ኣየለለናዮን። ኣብ ምንታይ ኢና ዝምርኮስ ርእሰ ምርኮሳ? ኣብ ቢሻ፣ ናይ ቢሻ ወርቂ ሕጂ በይ ኣሎ? We don't know። ኣይንፈልጦን ኢና። ሕጂ ነቲ ትምህርቲ ከመይ ጌርና ተኣሽሙ ንገብሮ? ሕጂ ግሎባላይዝድ ኣተሓሳስባ እዩ ሕጂ ዘድልየና ዘሎ። ናህና ብልፀት እንታይ እዩ ለሊና? ኣብዚኣ ተመርኩስና፣ ወይ ኢትዮጵያውያን ኢሎምና፣ ናይ ኣፍሪቃ ታይዋን ኢሎምና። ኣይበቃዕናዮን። ናይ ኣፍሪቃ ሲንጋፖር ኢሎምና። ኣይበቃዕናዮን። ዶሮና ጥራሕ ኮይንና ጠጠው። ስለዚ ርእሰ ምርኮሳ ደይኮነሲ ኣብ ካልኦት ኣህዛብን ኣብ ካልኦት ምዕባሌታትን ንዑ ዕንቅፋት ኮይንና ኣለና። ሕጂ እንታይ እዩ ዝበሃል ዘሎ? ኣብ ፖስት ማደርን ኣብዚ ናይ ሕጂ ተሓሳስባ ዩዝለስ ክላስ ዝበሃል የምፅኡ ኣለዉ፣ ይቀላቀል ኣሎ። ዩዝለስ ክላስ እንታይ እዩ? ሃይሊ ቴክኖሎጂ፣ ወዲ ኮል እዚ ኣርቲፊሻል ኢንቴሊጀንስ ስለ ዝበዝሐ ኣብዚ ምዕራባዊ ዓለም መፂኻ ኢምፕሎይመንት ክትረክብ ዝለዓለ ትሬኒንግ ዘድልየካ። ለይጣ ጉልበት ሒዝካ ክትመፅእ ኣይትኽእልን ኢኻ። ህግደፍ ኣብ ሳዋ እንታይ ትምህርቶም ኣቋሪፃ ምልማፅ፣ ካርፔንትሪ ምሂራቶም ምህልካ ተራ ሚነዋለ ናይ እስራኤል ኮይንና ተሪፍና። ስለዚ እንታይ ማለት እዩ ኣካይዳ፣ ዘመናዊ ኣካይዳ ንህግደፍ በፍጹም ኣይተረድኦምን። ካብ ሳሕል መፂኦም ናይ ስሳታት ናይ ማርክስነት ጭላፍ ምላፍ ሒዞም መፂኦም ነዚ ህዝቢ ኣምኪኖሞ ንድሕሪት መሊሶሞ። ሕጂ ርእሰ ምርኮሳ ቅድም እንታይ ማለት እዩ ዲፋይንድ ክኸውን ነይርዎ። ኩሉ ህዝቢ ክሳተፍ ነይርዎ። ብልፀታትና ከነለሊ ነይርና። ኣለሊና ብልፀታትና ካብ ከባቢና ኣብቲ ዕዳጋ ኣቲና ክንወዳደር ነይርና። እሞ እዚ ኩሉ ክንገብር ሕጂ ምግባእ ብዘይ ወዓል ሕደር ምግባእ እያ ተዋፅኣና። የቐኒየለይ። ግርም። ኣረ ዞሩ፣ ኣጠቓሊለ ታሽሙ ክገብረኒ ግዜ ኣለና ዶ? እወ ኣለና፣ ቀጽል። ኦኬ፣ እሞ ሕጂ፣ መጀመርያ ብዛዕባ ርእሰ ምርኮሳ ክንዛረብ እንድሕር ኮይና፣ ሕጂ ኣበየናይ ዘመን ኣለና ኢልና ቅድም ክንሓትት ኣለና። እቲ ርእሰ ምርኮሳ ከዓ እንታይ ሰልፍ እንታይ ማለት እዩ? ሕጂ ኣብ ግሎባላይዝድ ወርልድ ኣለና። ሎሚ ቴክኖሎጂ ኣብ ቅልጡፍ ኣብ ምቅይያር ኣብ ዘለወሉ ዘመን ኢና ዘለና። ነፍሲ ርእሰ ምርኮሳ ምባል ነፍስኻ ካብዚ ብጣዕሚ ፍሉይድ ወይ ካብ ቅልጡፍ ዝኾነ ዓለም ምግላል ማለት እዩ። ስለዚ እቲ ታሽሙ ንባዕሉ ኣብ ቦትኡ የለን። ካልኣይ ብዛዕባ ህግደፍ እንድሕር ክንዛረብ ኮይንና 26 ዓመት ምስ ህግደፍ ከድና። Are we better off? ጽቡቕ ዘለና? እዚኣ እታ ሕቶ። ሕጂ ገሊኡ ዕሙት ታሽሙ ተኸታላይ ወይ ናይ ህግደፍ ሰዓባይ እንድሕር ኮይኑ እሱ ድላይ ይበል፣ ግን እቲ ህዝቢ ብሓፈሽኡ ጽቡቕ ከም ዘየለና ንፈልጥ ኢና። ፋሕፋሕ ኢና ንብል ዘለና። እዚ እቲ ሓደ እቲ ሓቂ። ሕጂ ካብዚ ሕልፍ ኢለ ካብ ህግደፍ ክንወርሶ ንኽእል ነገር ኣሎ ድዩ? ድውረስ ኣለዎ ድዩ ህግደፍ? ኣብ ዝብል ከዓ ክዛረብ እደሊ። ህግደፍ መኻን፣ ህግደፍ ሓደ ጨካን ጉጅለ እዩ። ህግደፍ ውልቀ ሰብ እዩ። ህግደፍ ድሕሪ 26 ዓመት ነቲ ሕብረተሰብ ናትና ሶሻል ኢንጂኒየር ክገብሮ እዩ ፈቲኑ። ነቲ ዕዘታት ናትና ካብ ዘበን ናብ ዘበን፣ ካብ ወለዶ ናብ ወለዶ ሳስቴን ዝገበረና፣ ዝተሸከመና ባህልታትና፣ ክብርታትና ነዚ ሰይሩ ናቱ እንታሽሙ ይኸተኣታቱ ፈቲኑ። ህግደፍ ብሕፅር ዝበለ ኣዘራርባ ዝኾነ ይኹን ድውደስ ነገር ከም ዘይብሉ ኣብ ዝሓለፈ ግዜ ቁሩብ ኣተንኪፍና ነርና። ሕጂ ነዚ ንምግባር ወይ ነዚ ስኢልካ ዝርግዮ ነገር ኣይኮነን። እዚ ኣብ መጽናዕቲ ዝተመርኮሰ ጉዳይ ምዃኑ ንምሕባር ንእሽተይ ኮምፓራቲቭ ስታዲ ኣካይድና። ኣብ ዝሓለፈ ግዜ ኣበየናይ ደረጃ ከም ዘላ ኤርትራ ብተግባር ማለት እዩ ክነርእዮ ፈቲና። እዚ ንምግባር እንታይ ተዓዚብና? ሓደ GDP ኢንደክስ ርኢና። ኤርትራ ሓንቲ ዝደኸየት ሕራይ GDP እቲ ዝሓሸ ዓይነት ኢንስትሩመንት ኣይኮነን፣ ግን ካልእ ዝሓሸ ከዓ የለን። ምጣኔ ሃብቲ ወይ ኢኮኖሚክስ ኣይምሃዘን። ስለዚ ስቲል GDP ዝጥቀም ዘሎ ኢኮኖሚክስ። ሕጂ ንሕና ከዓ እቲ GDP ናይ ኤርትራ ብምርኣይ ሓንቲ ካብተን 10 ዝደኸየት ሃገር ምዃና ርኢና። ድሕሪ ትራንስፓረንሲ ኢንደክስ ርኢና። ኤርትራ ሓንቲ ካብተን ኣብ ዓለም ኣዝየን ኮራፕት ዝኾና ሃገራት ምዃና እውን ርኢና። ካብኡ ኣብ ኣገዳስነት ናይ መሪሕነት ወይ ናይ ምምራሕ ኣብ ሓንቲ ሃገር፣ ብሕልፊ ኣብ ትምዕብል ዘላ ሃገር ኣገዳስነት ስለ ዘሎ ነዚ እውን ጠሚትና። እቲ መሪሕነት ናትና ፎርማል ኤዱኬሽን ከም ዘይብሉ ኣብ ናይ ዲክቴተርሺፕ ኢንደክስ እውን ርኢና። እቲ ዲክቴተር ናትና ሓደ ካብቶም ዝኸፍኡ። ድሕሪኡ ኣብ እንታይ ሽሙ እውን ርኢና፣ ግሎባል ፋየር ኢንደክስ ርኢና። እቲ ሰራዊት ናትና ወይ እቲ እንታይ ሽሙ ናትና ኣበየናይ ደረጃ ከም ዘሎ እውን ርኢና። እዚ መንግስቲ እዚ ከም ዘይዕጠቆ ሳላ ከም ዝበሎ ክሳብ ሕጂ እውን እንተኾነ ኣብ ጉልበት ናይ ወዲ ሰብ ከም ዝምርኮስ ርኢና ማለት እዩ። ስለዚ ብኩሉ ሸነኽ ብኩሉ መለክዒታት ህግደፍ ነዚ ሃገር እዚኣ ከም ደፍሸላ ኢና ርኢና ማለት እዩ። ስለዚ ፍሹል ኩነታት እንታይ እዩ ዝፈጥር እንድሕር ክንብል ኮይና ፋሕፋሕ እዩ ዝፈጥር። ሃገር ምህናፅ ከም ዘይጀመርና ኢና ንርኢ ዘለና። ብጣዕሚ ኣብ ትሑት ኩነታት ከም ዘለና፣ ድኽነት ኣዝዩ ኣብ ዝዓሰሎ ኩነታት ኢና ዘለና። ስለዚ እታ ካብ ህግደፍ ዝውረስ ወላ ሓንቲ ነገር የለን። ህግደፍ እንትርፊ ፋሕፋሕ ነዚ ሃገር እዚኣ ክሃንፅ ኣይፈተነን ኣይጀመረን። ህግደፍ ሕጂ እውን እንተኾነ እቲ ሃገር ከም ሓደ ባዕዳዊ ሓይሊ ይጉሕጉሓን ይሰርቃን እዩ ዘሎ እምበር ነቲ ሃገር ይሃንፃ የለን። እቲ ቤዚክ ዝኾነ እቲ መሰረታዊ ዝኾነ ነገራት እዚ እውን እንተኾነ የቕርብ የለን ህግደፍ። ኣቐድም ኣቢለ ኪዳን እንታይ ድዩ? ኤሌክትሪክ ኣሎ ድዩ? የለን። እንታይ እዩ ዝግበር ዘሎ? እቲ ትምህርቲ ዓይነት ትምህርቲ እውን እንተኾነ እቲ ዝተሓተ ደረጃ ድሕሪ 26 ዓመት ናይ ህግደፍ ሓንቲ ዝነበረት ዩኒቨርሲቲ ንሳ እውን ተዓፅያ ኣላ። ስለዚ መንእሰያትና ብግቡእ ይኹስኮሱ ከም ዘየለዉ ንርኢ ኣለና። ኩሉ ነገር እዩ ጠጠው ኢሉ ዘሎ። እዚ እዩ ህግደፍ። ካብ ህግደፍ ዝኸፍእ ነገር ኣብ ኤርትራ ክመፅእ ኣይክእልን። ህግደፍ ብዝኾነ ይኹን ደውርሶ ነገር የለን። ነቲ ክውረስ ዝግብኦ ባህልታትና ነዚ እዩ ዝዓግት ዘሎ። ስለዚ ኣብቲ ናይ ቀደም ንቡር ክምለስ ንህግደፍ ክነልግስ ኣለና። Thank you። ኣብዚ ክትምና ደምፀኻያ ዘሩ ርእዮ እንዶ ደርፊ ብቀዳማይ ገይሮምልካ ኣለዉ። እታ ዘኽትምና ደምፀኻያ ንኩሉ እያ ዘኽቲማቶ። ሊተራሊ ነቶም ኣቦኦም ተሰው ጥራሕ ኣይኮነን፣ ኣቦታቶም ይዕብይዎ ነየለውን። ሓቅኻ ዘሩ እንታይ ኢላ ደሪፋ ሓንቲ ስማ ይዝክራን እየ፣ ኣብ ዝኾነ ግን የብልዋ። "ዕበዩ ኢለይ፣ ዕበዩ ኢለይ፣ ንስውኣት ክትክኡ ኢለይ" ኢላ። እንታይ ትብል ኣላ? ኣብ ፐርማነንት ውግእ ከተእትወና ደልያ። እዚኣ እታ ደራፊቶም። ኣብ ቀዋሚ ውግእ ፎርኤቨር። ይዓብዩ ይስውኡ፣ ይዓብዩ ይስውኡ፣ ክትክኡ ኢለይ። እዚ ዘረባ እዚ ኣብ ግዜ ሓርነታዊ ቃልሲ ዝድረፍ ደርፊ እዩ። ሕጂ ኣይኮነን። ኩሉ ግዜ ብኸምኡ እንድዮም፣ ሓንጎላ ጠምዚዞማ። እዚ እቲ ሶሻል ኢንጂነሪንግ። ከምዚ ዓይነት ስነ ጥበባውያን እዮም ደፍሩልካ ህግደፍ። "ዕበዩ ኢለይ፣ ዕበዩ ኢለይ፣ ንስውኣት ክትክኡ ኢለይ።" ኣለኻ ዶ መምህር ዘሩ? ኣለኹ፣ ኣለኹ። ወ፣ ወ፣ ሕጂ ተወሊድኩም ናብ ውግእ፣ ተወሊድኩም ናብ ውግእ። ኢሳያስ ኣፈወርቂ ኣብ ስልጣን ክሳብ ዘሎ፣ ከምቲ መምህር ኢሳቅ ገብረ ኣምላኽ ዝበሎ፣ መንእሰይ ኤርትራ ክደሚ እዩ። ኣክቹዋሊ፣ ኪዳነ፣ እታ ኔክስት ነጥቢ፣ ክብረ ኣብ ተተሓሒዝዋ ጸኒሑ፣ እስኻ እውን ትቕጽል ኣለኻ። ብዛዕባ ውርሻ ንባዕሉ እንታይ ማለት እዩ? ነዚ ሓድሽ ወለዶ፣ ዋርሳይ እናተባህለ፣ ክጥመቕ እንከሎ፣ ዝወረሶ እንታይ እዩ? ብዘይካ፣ ወለዱ፣ ጀጋን ወለዱ ዝሓለፎ ውግእ ክቕጽል ምግባሩ እንተዘይኮይኑ፣ እንታይ እዩ እቲ ውርሻ? 2 ደቂቕ ዝኾና ተሪፈናና ኣለዋ። ስለዚ ከተጠቓልለለይ ደልየ። ወሞ ውርሻሲ እቲ ካብ ካልኦት ህዝብታት ዝፈልየና መን ኢና ንሕና ክንነግሮ ኣለና። ነፍሲ ወከፍ ኣብታ ናይ ሓባር መኣዲ ከዓ ሓድሽ ንርክባትና ሓዳስ ኤርትራ ስለ ዝኾነት ዜግነት እንታይ እዩ? ሓደ ኤርትራዊ ዓይነታዊ ኤርትራዊ እንታይ እዩ? ሕጂ እንታይ ማለት እዩ? ዝተፈላለያ ማሕበራዊ ጉጅለታት እንድየን ንኤርትራ ኣቑመና። እቲ ሃደንደዋ መጀመርያ ናታ ቆልዓ ሃደንደዋ ኤርትራዊ ኮይና ተዕብዮ። እታ ቢሌን ቢሌናዊ ኤርትራዊ ጌራ ተዕብየልና ባዕላ። እታ ጀበርቲ ጀበርቲ ኤርትራዊ ጌራ ተዕብየልና። እታ ከበሳ ከበሳ ኤርትራዊ ጌራ ወረቨር የዕብያልና። ሽዑ ነቲ ንኩልኩም ከዓ ብሓባር እታ ናይ ሓባር መኣዲ ሃገረ ኤርትራ ከመይ ጌርና ኤርትራውያን ንኸውን፣ ከመይ ጌርና ነንሕድሕድና ንፈቓቐር፣ ከመይ ጌርና ነንሕድሕድና ንከባበር፣ ከመይ ጌርና ነንሕድሕድና ንሰማማዕ ኢልና ካብቲ ዝሓለፈ ውርሻታት እንዳተለቃሕና እቲ ሓዳስ ኤርትራ በዚ ዕዘታት እዚ በዚ ክብርታት እዚ ኢና ሃንፃ። ከመይ ጌርካ ንህግደፍ ትሰምዕ ኣይትዛረብ፣ ዝሓሰብካዮ ከይትዛረብ ንሕና ኢና ንነግረካ ደይኮነስኒ እቲ ውልቀ ሰብ ምቕንጻል ደይኮነስ ከም ዝዓቢ መንነቱ ኣኽቢሩ ምስ ሙሉእ እንታይነቱ ሓዳሽ ሃገር ክሃንጸልና። እዚ እቲ ውርሻ። ሕጂ እንታይ እንታይ እዩ ዝውረስ? እንታይ እንታይ ኢና ነመዓራርዮ? ኦንሊ ብምግባእ ኣቢልካ ብቅዋማዊት ኤርትራ ኣቢልካ ጥራሕ እዚ ዝማላእ። ሓደ ውልቀ ሰብ ነታ ሃገረ ኤርትራ ባዕሉ ዲፋይን ተገይርልና ጠፊእና ማለት እዩ። ጠፊእና ማለት እዩ። ከም ጠፋና ካርአዮ። ቀጽል ወትስ። ስምዓኒ ዘሩ፣ እታ ውርሻ ትብል ነገር ሓደ ነገር ብቅጽበት ክንፈልጦ ዘለና ነገር እንታይ እዩ? ውርሻ ካብ ሕብረተሰብ እዩ፣ ካብ መንግስቲ ኣይኮነን፣ ካብ ውልቀ ሰብ ኣይኮነን ዝውሰድ ውርሻ። እቲ ሕብረተሰብ እዩ እቲ ውርሻ ዘመሓላልፍ። ስለዚ እዚ መንግስቲ እዚ ክለግስ ኣሎ። እዚ ቀጻሊ ናይ ውግእ ሜንታሊቲ ክጠፍእ ኣሎ። ሕብረተሰብ እንተ ደኣ ኣብ ሰላም ተመሊሱ፣ እንተ ደኣ እቲ ሰላማዊ ናብራ ጀሚሩ፣ ሽዑ እቲ ዕዘታቱ ክብርታቱ ናብ ካልእ ወለዶ ከመሓላልፍ ይኽእል ማለት እዩ። ብቀዳምነት ግን እዚ መንግስቲ እዚ ንኩሉ እቲ ጎረባብትና ተናኺፍዎ። እቲ ናይ ውግእ ሜንታሊቲ ገና ይቕጽል ኣሎ። ሕጂ እውን እንተኾነ ምስ ኢትዮጵያ ሽግር ስለ ዘለና ተባሂሉ ዕስራን ክንደይ ዓመት መንእሰይ ናትና ኣብ ድፋዕ ይኣርግ ኣሎ። እዚ ሜንታሊቲ እዚ ክጠፍእ ኣሎ። እዚ እንድሕር ለጊሱ ልክዕ እቲ ሕብረተሰብ ኣብ ሰላማዊ ናብራ ናቱ እንድሕር ተመሊሱ ብልክዕ እቲ ግቡእ ሕብረተሰብ ናትና ዕዘታት ኣለዎ፣ ቫልዩስ ኣለዎ፣ ክብረታት ኣለዎ። እዚ ከመሓላልፍ ዘሸግሮ ነገር የለን። ስለ ዝገበረ ክሳዕ ሎሚ ካብ ወለዶ ናብ ወለዶ መዓት ተጣብኦታት እና ተቃወመ ክጸንሕ ክኢሉ። ሕጂ እውን ከረጋግጾ ክእል እዩ። እዚ ክገብር ግን ብቀዳምነት ህግደፍ ክለግስ ኣሎ። እዚኣ እታ ጠጠላ ዘ እታ ሜንታሊቲ ናይቲ የቐኒለይ፣ ክቡራት ኣሕዋት፣ ምኽንያቱ እዚ ብቐጻሊ፣ እናተንተነ ክቐርብ ዘለዎ፣ ከምቲ ትፈልጥዎ ኣብ ሓደ ክልተ ሰለስተ እዋን ዝውዳእ ኣይኮነን። ናይ ሎሚ ግዜና፣ ኣብዚ ክፍጸም እዩ። ክቡራት ተኸታተልቲ፣ ናይ ሎሚ መደብና ኣብዚ ይፍጸም። ስለ ዝተኸታተልኩም ኣመስግን። ኣብ ቀጻሊ መደብና ክሳዕ እንራኸብ ድሓን ቀንዩ። ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉ ሰማእታትና።